كاب سجان وتصيد سجان تقطيمنا سجان سب الحمية تبلعنا أي صومنا نرد تزجرم سب أبي صوم كي ترفي سخران المستن زي قد سلو صومنا فرخ اللو أنت رعوينو أبكندي قايلان دانكيران مزمور أبكندي من أنتي جبران أنتي تباهله إلنا قصات مرة خبزان كم تيك توكن كالن زعم وصلوا مكتتان كنسم أزقبعنا تمركات سبكتات لكن يزقبوا بمن قدي من راح بزهان تيك توكن كالن زفنو صرف نسمعن ان تصرفن حداخ يكوننا ملا سبنتنا بتمرت مسكل نمعتب اعتب قصيه وكل انتاي بارايا بتمرت مسكل بسم اب وولد ومنفس قدوس احد املاك بسم እግዚአብሔር አቦን ወድን መንፈስ ቅዱስን ሓደ አምላኽ እናመና ሰይጣን ንኽሕደካ እግዚአብሔር አምላኽና ንግዛአካን ነኽብረካን ንሰግደልካን ነምለኸካን ኣለና ኣብ ኩሉ ማእዝናት ኩርናዓት ዓለም ዘለኹም በታ ቅድስት ወልድ ዋህድ እትብል ኦርቶዶክሳዊት ተዋህዶ ቤተክርስቲያን እናኣምን ስድራ እግዚአብሔር በረኸትን ረድኤትን ናይ ኩሎም ሁርያን እግዚአብሔር መላእኽቲ ነቢያት ሐዋርያት ጻድቃን ሰማዕታት ምስ ኩላህና ይኹን እዝን ኣትዎ ዘለና ጾም ድማ ጾመ ድህነት ጾመ ስርየት ገይሩ እግዚአብሔር አምላኽና ክፉእ መንፈስና ካብ ማዕሙቕ ልብና ኣርሒቑ ብጎደና ጽድቂ ክንመላለስ ቅዱስ መንፈሱ ይላኸልና እግዚአብሔር አምላኽና ፍረ ዘለዎ ጾም ክንጸውም ኣኻሎ ይዓድለና ኣብ ውሽጥና ሓዲሩ ንውሽጥና ዝርብሽ ካብ ጎደና ጽድቂ ዝኣሊ ክፉእ መንፈስ ይርሕቐልና ጾምና ጾመ ድህነት ጾመ ስርየት ይግበረልና ጎረባብትናን ዓለምናን ሃገርናን ሙሉእ ህዝቢ ሰላም ዘስፍን ይግበሮ ጾምናን ንብዓትናን ስግዳናን ጸሎትናን ተቀቢሉ እግዚአብሔር መልስ ልብና ዘመልስ ድልየትና ዘቕንዕ ሓሳብና ዘስምር ንጽድቅን ግብሪ ጽድቅን እንሰርሓሉ መንገዲ ክኾነልና ቅዱስ ፈቃድ ይኹን ከም ፈቃድ ስላሴ ሎሚ እንመዓዓደሉ ኣርእስተ ትምህርትና ምዚ ሕጂና ኣትዎ ዘለና ዓብይ ጾም ኣንዕኡ ኣተኩሮ ዝገበረ ክኸውን እዩ እቲ ምንታይ ኣብ ጉዕዞ ህይወትና ብዙሕ ግዜ ነዚ ዓብይ ጾም ጾምናዮ ኢና ዓመት ናብ ዓመት ጾምናዮ ኢና ዓመት ንዓመት ዘኪርናዮ ኢና ዓመት ንዓመት እውን ነዚ ጾም እዚ ብሃንቀውታ ተጸቢና ብምሕረት ኣጋእዝተ ዓለም ስላሴ እውን ፈጺምና ኢና ነገር ግና ሓደ ሕቶ ኣለና እቲ ሕቶ ድማ ሎሚ ኣርእስቲ ትምህርትና ክኸውን እዩ እሱ ድማ ጾምና ፍረ ክህልዎ እንታይ ክንገብር ይግባአና ካብቶም እግዚአብሔር አምላኽ ኣብ እዋን ጾም ክንጾሞም ዝግባአና ወይ ድማ ክንሕረሞም ክንቁጠቦም ዝግባአና መብልዕን መስተን ካብኡ እንተተቆጠብና ካብኡ እንተረሓቕና ግን ከዓ መልሲ ልብና ዘይምልስ ድሌትና ዘየቕንዕ መንፈስና ዘይረግእ ህይወት ዝወነና ውሕዳት ኣይኮንናን ህዝበ ክርስቲያን ሓቂ ግልጽነት ኣብ ቅድሚ እግዚአብሔር አምላኽ ስለ ዘኽብረና ጾምና ፍረ ክህልዎ እንተደኣ ኮይኑ ግን ትርጉም ጾም ክንፈልጥ ይግባአና ጾም እንታይ ማለት ኣይኮነን ህዝበ ክርስቲያን ትምህርትና ጾምና ፍረ ክህልዎ እንታይ ክንገብር ይግባአና ንጽሪ ብዘይማት ጾም ማለት ምቁጣቢ ጾም ማለት ምክልኻሊ ጾም ማለት ንእግዚአብሔር አምላኽ ሓሳቡ ምርዳይ ጾም ማለት ምቁጣብ ምሕራም ምክልኻሊ ካብ ምንታይ ኢና ንከላኸል ካብ ምንታይ ኢና ንቁጠብ ካብ ምንታይ ኢና ንሕየብ ብጽሪ ካብ ጸባን ውጽኢት ጸባን ካብ ስጋን ውጽኢት ስጋን ዝኣመሰሉ ጾምና ፍረ ክህልዎ ግን እዚ ጥራይ ግን ኣኻል ይኮነን ከም ፈቃድ ስላሴ ብዛዕባ እዚ ኢና ክንመሃር መምህርና ዝኾነ እግዚአብሔር አምላኽና ምስጢሩ ጥበቡ የብርሃልና ጾምና ፍረ ክህልዎ እንታይ ክንገብር ይግባአና ካብዞም ኣቐዲሞም ዝተገልጹ ጸባን ውጽኢት ጸባን ስጋን ውጽኢት ስጋን ዝኣመሰሉ ምቁጣብ ጥራይ ጾምና ፍረ ኣይምጽእ ህዝበ ክርስቲያን እስከ ምስ ህይወትና እስከ ምስ ኣነባብራና እስከ ምስ ጉዕዘና እስክቲ መዓልታዊ እንኸዶ ዘለና ኪደት ህይወትና እንፈትሽ ብዙሓት ሰባት ኣብዚ ዓብይ ጾም ካብ ጸባን ውጽኢት ጸባን ካብ ስጋን
ውፅኢት ስጋን ተቆጢብና ክንክነስና መስተ ዘይንቁጠብ መስተ ዘይነቋርጽ ክንደይ ኮን ንህሉ እስኪ ነስተንትኖ ህዝበ እግዚአብሔር ንኃጢአትን መንገዲ ኃጢአትን ናብ ዘይተደልየ ዝመርሐና ስጋ ድዩስ ጸባ ድዩ ወይስ መስተ እዩ ኣብ እዋን ጾም ንምንታይ ቅድስቲ ቤተ ክርስቲያንና ንምንታይ እግዚአብሔር አምላኽና ካብ ጸባን ውፅኢት ጸባን ካብ ስጋን ውፅኢት ስጋን ዝኣመሰሉ ክንቁጠብ ኣዚዝና ዘሎ ብንጹር ኣብ ትንቢተ ዳንኤል ምዕራፍ 10 ሰፊር ዘሎ መወከሲ ቃል ግን ካብ ስጋን ጸባን ዝኣመሰሉ ውፅኢታቶምን ምቁጣብ ጥራይ ግን ኣኻሊ ይኮነን እቲ ካብኡ ዝበኣሰን ዝኸፍአን ምስ ህይወትና ክኸይድ ዘይክእል ምስ እዚ ኣብ ጾም እዚ ክሰማማዕን ክሳነን ዘይክእል ግና መስተ ይገደፍና ጾምና ፍረ ክህልዎ ህዝበ ክርስቲያን እንታይ ክንገብር ይግባአና ሰብ ኃጢአትን ናብ ካልእ ዘይተለየለን ዝመርሖ ስጋን ጸባን ዲ ወይስ ዝኸፍአ ማለት እዩ ወይስ መስተ ብዙሓት ሰባት ካብ ስጋን ውፅኢት ስጋን ካብ ጸባን ውፅኢት ጸባን ተሓሪምና ክንክነስና ግን ከዓ መስተ ዘይነቋርጽ ውሕዳት ኣይኮንናን ብዙሓት ሰባት ኣብዚ ጾም እዚ ጾሚልና ኣኽቢርና ካብ ዝተፈላለየ እናተቆጠብና ካብ መስተ ኣይተቆጠብናን ጥራይ እውን ኣይኮነን ጾምና ፍረሳኑ ዘሎ ኣብ እዋን ጾም መስተ ሰቲና መልሓስና ወልተፍተፍ እንዳበለ መልሓስና ተለኺቱ ዘድልን ዘየድልን ቃል እንውፅእ ውሕዳት ኣይኮንናን ትዘገርም ሰብ ኣብ ኣብይ ጾም ከይተረፈ እዩ ስኽራንን መስተን ዘይገድፍ ዘሎ ጾምና ፍረ ክህልዎ እንታይ ክንገብር ግባአና ጾምና ፍረ ክህልዎ እንተደኣ ኮይኑ ኣብ ክንዲ ጓይላን ዳንኬራን መዝሙር ኣብ ክንዲ መን እንታይ ገበረ እንታይ ተባህለ ኢልና ገጻት መራኸቢ ብዙሃን ከም ቲክቶክን ካልእን ዝኣመሰሉ ምክትታል ክንሰምዖ ዝግባአና ትምህርታት ስብከታት ግን ይዝግቦ ህዝበ እግዚአብሔር ጾምና ፍረ ክህልዎ እንታይ ክንገብር ይግባአና ካብ ጸባን ውፅኢት ጸባን ካብ ስጋን ውፅኢት ስጋን ተቆጢብና እንክነስና መስተ ዘይገደፍና ውሕዳት ኣይኮንናን ካብ ዝተፈላለዩ መብልዕ ተቆጢብና እንክነስና ካብ ስጋ ሰብ ብሕሜትን ብምንሻውን ብምክፋእን ዘይተቆጠብና ውሕዳት ኣይኮንናን ካብ ዝተፈላለዩ ስብከታትን ትምህርትን ቤተ ክርስቲያን ርሒቕና ንጓይላን ዳንኬራን ደርፍን ንኸይድ ውሕዳት ኣይኮንናን ካብ ንቤተ ክርስቲያናትን ገዳማትን ምኻት ተቆጢብና ፈቆዶ ለይታዊ ትሊትን ባራትን እንኸይድ ውሕዳት ኣይኮንናን ካብ ትምህርትን ስብከታትን ቃልን እግዚአብሔር ምስባዕ ርሒቕና ኣብ መራኸቢ ብዙሃን ቲክቶክን ካልእን ዝኣመሰሉ ንጾምን ንግብሪ ጽድቅን ዘይመርሕ ቃላትን ሰምዕ ውሕዳት ኣይኮንናን ካብ ተግሳጽን ካብ ጥዑም ቃላትን ርሒቕና ብመንገዲ መራኸቢ ብዙሃን ቲክቶክን ካልእን ዝፍኖ ጸርፍ ንሰምዕን እንጻረፍን ውሕዳት ኣይኮንናን ካብ ንሰይጣን ምቅዋም ንመራሕቲ እምነት ምዝላፍን ምቅልላልን ምጽራፍን እንኸይድ ውሕዳት ኣይኮንናን ካብ ስለ ኃጢአትና ምንባዕን ምትካዝን ብጭርቃንን ሰሓቕን ጸወታን ጾምና ፍረ ዘይብሉ ዝገበርና ውሕዳት ኣይኮንናን ካብ ሓሳባት እግዚአብሔር ተረዲእና ኣለባብሳና ካይዳና ጽፉፍ ዝኸውን ንዝሙትን ካልእ ክፋእን ዝመርሕ ኣለባብሳን ኣካይዳን ንኸይድ ሰባት ውሕዳት ኣይኮንናን ህዝበ እግዚአብሔር ጾምና ፍረ ተሳኢንዎ ዘሎ እዝን ወዲ ኸምዝን ምርጫን ኪደትን ስለ ንኸይድ ኢና እቲ ዋና ነገር ክንፈልጦ ዝግባአና ግን ካብ መስተ ክንቁጠብ ዝግባአና መስተ ናብ ካልእ ስለ ዝመርሕ ናብ ካልእ ስለ ዝደፍእ ካልእ ስለ ዘዛርብ ካልእ ስለ ዝወስድ ደቂ ሰባት ስጎምን ዕጾምቶምን መትኖምን ቁርጥምጥም ኣቢልና ብሕሜት እናናሸና እናዘለፍና ክሳብ ብንብዓትን ናብ ዘይተደልየ ውሳኔን ከም ዝኸዱ ንገብር ዘለና ካብ ስጋን ውፅኢት ስጋን ተቆጢብና ስጋ ሰብ ብሕሜት ተበላዕና ኣይጾምናን ኣለና ኣብ መንገዲ መራኸቢ ብዙሃን ክፉእ ቃላት ዘሰልጥኑ ክፉእ ቃላት ዝዛረቡ ዝጸርፉ ዘየድሊ ቃላት ልዕሊ ሰይጣን ሰልጢኖም ሰይጣን ዘይጥቀሙሉ ቃላት ዘውፁ ድምፆም እንሰምዕ ሓሳባቶም እንርዳእ ሞራልን ተስፋን እንህብ ሓጎስና ንገልጽ ውሕዳት ኣይኮንናን ነገር ግና ይጻእ ኣብይ ቃል ማኣፍኩም ካብ ኣፍና ከቢድ ቃል ክወጽእ ዘይግቦ እዚ ቃል እዚ ካብኦም ሰሚዕና ተማሂርና ነድምፆን ንጽሕፎና መራኸቢ ብዙሃን ውሕዳት ኣይኮንናን ጾምና ፍረ ተሳኢንዎ ዘሎ እዝን
ወዲ ከምዚ ኣለባብሳና خفينا ናብ ሓጢያትን ግብረ ሓጢያትን ዝመርሕ ንለብስ ዘለና ውሕዳት ኣይኮንና ናብ ዘይትደለ ለይታዊ ትሊትን ባራትን ንግስግስ ነገር ግና ቤተ ክርስቲያን ብምኽንያት ካብኡ ነልግስ ውሕዳት ኣይኮንና ጾምና ፍረ ክህልዎ እቲ ቅድመ ዝኣገረ ክኸውን ዝግብኦ ግን ምቁጣብ ምክልኻል ምሕያብ ዝበሃሉ ካብዚኦም እዮም ጾም ማለት ኣብ ክልተ እዩ ዝኽፈል ግዝያውን ዘለኣለማውን ጾም እዩ ግዝያዊ ጾም ክንብል ከለና ካብቶም ክብልዑ ዘይግብኦም ስጋን ውፅኢት ስጋን ፀባን ውፅኢት ፀባን ዝኣመሰሉ ክንቁጠብ ከለና ዘለኣለማዊ ጾም ክንጾሞ ዝግባአና ድማ ክንፈልጦ ግባአና ስጋ ሰብ ምብላዕ ብሕሜት ግብረ ሓጢያት ምፍጻም ብሕሜት ግብረ ሓጢያት ምፍጻም ብተግባር ካብ ዘለኣለማዊ ጾም እቶም 10 ትእዛዛት ኦሪት ብዝግባእ እንድሕር ሓሊናዮም እሳቶም ንባዕሎም ናይ ዘለኣለም ጾም ተዋሂቦምና ዘለው እዮም ጾምና ብሰዓታት ኣይኮነን ክልካዕ ዘሎ ሰዓታት ጾም ስጋና ቀጽዕና ነፍስና እናሃንጸሉ በሓድሽ ምዕራፍ ምስ ኣምላኽ እንቀርበሉ ስለዝኾነ ብሰዓታት ጥራይ ዝዕየር ብሰዓታት ጥራይ ዝምዘን ብሰዓታት ጥራይ ዝግመት ክኸውን የብሉን ጾምና ፍረ ክህልዎ እንተደኣ ኮይኑ ምስ መባእስትና የቕረ ምባሃል ብፍቕሪ ብዕርቂ ክንፍጽሞ ይዝግባና ብዙሓት ሰባት ምስ ብዙሓት ተጻሊና ምስ ብዙሓት ተፈላሊና ምስ ብዙሓት ተቀያይምና ምስ ብዙሓት بفقري تساناخلنا نكنسنا فقر زيبلنا نكنسنا انت تصومنا سغانا نحسينا زلنا بمنفسنا ونقداينا زلنا نياتو እግዚአብሔር بلب استبحال داويت ملوخته كمزي يزلنا እግዚአብሔር አምላክ ናይ ቂመኛ ሰብ ጸሎት አይቀበሉኒ ወረገለግለናስ አነ ቀረብለልክ ቀረብሎ አነ ከምዝ ክብሎ ንብል ስለደነ ግን እቲ ሰብ ዝበደለና እቲ ንሕና እግዚአብሔር ዝበደለና እንተ ዝምዘን እንተ ዝገንገምን ግን ዝያዳት ሰብ ዝበደለና ንሕና ንእግዚአብሔር ንብድሎ ይዛይድን ይከብድን ይበዝሕን ክብደቱን ብዙሕን ክፋኡን ርኢ እግዚአብሔር አምላክ አይተጽናይጸየና አይጎሰየናን ሸለላ ይበለናን ብምሕረቱ ጠሚትና ጾምና ፍረኽልዎ ቅድመ ዝኣገረ ምስ ማንም ሰብ ባእሲ ቂም ክህልወና ብሉን ባእስ ወጊድና የቕረ ተባሃይልና ፍቅር ሸቲትና ፍቅር ወኒና ፍቅር ዓሲልና ናብ እግዚአብሔር ክንቀርብ ይግባአና ምክንያቱ ብጾም ወዲ ሰብ ምስ ኣምላኹ ስለዝራኸብ ብጾም ገይሩን እግዚአብሔር ኣምላኽ ድሌቱ ስለዝሓትት ብዙሓት ሰባት እናጾምና ነገር ግና ሕሉፍ ተግባር ሓጢያትና ብንስሓ ዘይንእመን ውሕዳት ኣይኮንናን ጾምና ፍረኽልዎ ተራ ኮይኑ ክንጸውም ከልና እግዚአብሔር ክቅበሎ ተራ ኮይኑ ከም ትዳዊት ጸሎቱ ክቅበሎ እግዚአብሔር ክፈትዎን ከፍቅሮን በሓጢያቱ ተኣሚኑ እናነበዐ እናተከዘ እናሰገደ ይቅረበለለይ ኣምላኽ ይዝበለ ንስሓቅና አትግባና ህዝበ እግዚአብሔር ትምርትና ንጽሪ ጾምና ፍረኽልዎ ፍቅሪ ክህልወሎ ይቅረ ክንባሃላለና ክንጸውም ክንክእላለና ንስሓ ክንኣቱ ክንከላለና نستوسن ساعات كابز ما قديمه مستقلوص مغبታት ስለተሐረምካ ወይ ስለዝጸናሕካ እግዚአብሔር አምላኽ አስሚርካ ማለት አይኮነን መንገድ እግዚአብሔር ክትሕስ ተዳኾንካ እዚ ኪደቲ ቅድሚ እዘድልየ ግን ውሽጣዊ ንጽህና ምሰብ ይቅረም በሃል ምፍቃር ዘለካ ጾር ኃጢአት አራጊፍካ በኃጢአትካ ብምእማን ብዙሓት ሰባት አብዋንጾም ድምጽ እግዚአብሔር ዘይንሰምዕ ውሕዳት አይኮንናን ስጋና ካብ መብልዕ ኸልክልና እንክነስና ግን ከኣ ስማዓን ዝንበብን ዘይንፈል ውሕዳት ኣይኮንና ጾምና ፍረኽልዎ እግዚአብሔር ክቅበሎ እንተዳ ኮይኑ ትርጉም ጾም ምፍላጡን ከገድሰናይ በዓብዩ እዝን ጾም ዘለና አብይ ጾም መድኃኔ ዓለም ኢየሱስ ክርስቶስ ንምንታይ ዕላማ ይጸምዎ እነሆ እግዚአብሔር አምላኽና ንናይ አዳም ዝነበረ መርገም ኃጢአት ንኹሉ ከርሕቅን ክድምሰስና ኣብዚ ምድሪ ዝክመጽእ እንከሎ ቅድሚ ትእምርትን ተኣምራት ዝኾነ ስራሕ ምጅማሩ ኩልን ትንኡ ኣብ ቅድሚ ሰባት ጉቡድ ዝኾነ ትእምርት ተኣምራት ቅድሚ ምፍጻሙን ምርአዩን መምሃሩን ጉዕዞ ብጾም ይጀምሩ ህዝበ እግዚአብሔር ንምንታይ ዕላማ ኢና ንጾም ዘለና ትርጉም ጾምና ፍረኽልዎ እንተዳ ኮይኑ ጾም ንምንታይ ኢና ንጾም ዘለና ክንፈልጠልና እነሆ ክርስቶስ ክጾም ከሎ ዕላማ እዩ ኣሰሩስ ተኸተሉ ካብኡ ብቐጥታ ተማሃር ሃዋርያት ጾምናቶም ከውን ክእል ናይ ክርስቶስ ኣብ ዓመት ክጽምውን ከሎ ዕላማ ነይርዎም ህዝበ እግዚአብሔር አነ ንስኻትኩምና ኩሉ ማእዝናት ኩርናት ዓለም ንርከብ በተቀደስ ወልዱ ሃዲላ ተአምን ኦርቶዶክሳዊ ተዋህዶ ሃይማኖት ንኽተል ንምንታይ ዕላማ ኢና ንጸውን ዕላማ ትርጉም ዘይብሉ ንጸውም ተራሃሊና ስጋና ንኾንቱ ነድኩም ኣለና ትርጉም ክህልወሎ
نو زعبي تصومزي مدهاني عالم يسوع كريستوس تخمزن تمرتن تأمراتن كجبر ندقنا تأزازنا عنا خبرنا كاب صومه أنا بحدش معرف يودي خيد ناي منفساوي هوتي متعريها دي خمس مسك زيار عمله بنصحة دي خعرا ناي صلاتي يودي خم معراري ناي نصحة يودي سرع خجبر بخبر سجون اندوم تحتيمه واترك خبر سجون اندوم زعزز خوسد دلي كم زي من كالون زعم مسلو نسجان نفسن زتقمن زرودون على ما حسكايو زتصوم صمنا فرا كهلون تدع خوين قبر حاتيات زي قدفنا انت تصومنا جن እግዚአብሔር አምላኽ ጾምና ይቀበሉኒ ስለምታይ እግዚአብሔር ዝታለ አምላኽ ስለዘይኮነ ልብናን ኮላሊትናን ሐሳብናን እንታይን ምንናለና ስለዝፈልጦ ስለዚህ ተቀዳማይ ነገር ክንገብረ ዝግባአና ንስጋና ቀጽዕና መንፈስና ክንሃንጽ ብስጋና ክንቅደስ ብነፍስና ክንቅደስ በህይወትና ክንባረኽ እግዚአብሔር አምላኽ ጸሎትና ክሰምዕ ድሌትና ከቅንዕ ሽግር ዛምድር እዚኣ ክንጥጥ ሽግር ኩልንትናና ከርሐቅ ተዳኾይኑ ትርጉም ዘለዎ ጾም ክንጸውም ኣለና አርስና ንጽሪስ በክርስቲያን ጾምና ፍረከ ህልዎ እንታይ ክንገብር ግባአን ንቤተ ክርስቲያን ዘይተኸይድ ጸሎት ዘይተብጽሕ እንተ ዳኹን ካን ምንታይ ዕላማት ጾም አላህ ቤተ ክርስቲያን ማዕጾዋ አርሓ ቅዳሴያ ሰሪዓ ጸሎትካ ንጎን ምሸትን ንጎን ሰርክን እናበለት ጸሎት አዳልያትናላ ንመንዩ ንዓና ኢየሱስ ክርስቲያን ንሕና ዘይንከበሉ ህንጻ ተሰርሐ ትርጉም የብሉን نحنا زي نقص كسو بيت كريستيان تترحو ترجم يبولون نحنا مس أملاخنا زي نرخاولو هنس بيت كريستيان تتحنت ترجم يبولون إلى أما بيت كريستيان مسرح عملنا علم زلنا حزبك زيابير بيت كريستيان كيدنا بتصلت مس أملاخنا هنرخب زحات سبعات عمنا أنكنا السنة قد صلى زي نبص عودات تايكونا اتعاقمنا كوا أبسماي تنبر أبونا أو نزو السمايات زي ندق وحدات تايكونا سئل كاسل من بارز علم نورز زلنا سبات سلس أمون تصوم زلنا سبات كيزلفنا خيك قالوا لنا نتصوم زلنا صومنا فرع البوي زيابير تصومنا خقبلو فرز اللو تصوم كنصوم تراخينا صلوت كن حزالنا سلازي زبا كريستيان صومنا ترجم حاليو بمجمرتا نجزارسنا هيوتنا قديسو كاكفو منفس أرحيقو كفوات منافس تخابنا أرحيقو زيار أملاخ يغرى خبللنا مسوخن عرا بوبلنا أبزرينا زلو بيتسبنان قرابتنان هجرنان قرابتنان عالمنا مسلام كسفن انتراقينو وطرون እግዚአብሔር አምላኽና ኢድና ዘርግሕና ክልሙኖ ይዝግባና እዛ ምድር እዚኣ ሰላም ሲና ዘለና ባአናያ እዛ ምድር እዚኣ ረድኤት ካብ እግዚአብሔር ርሒቋ ዘሎ ውጽኢትናትና ሓጢያት እዩ ኩናትን ወረኺናትን ጥፍኣትን ዕግርግርን ካልእ ሽግር ሕማማትን ዝመጽ ዘሎ ውጽኢትናትና እዩ እቲ ምንታይ ትርጉም ወይ ድማ ዕላማ ዘለዎ ጾም ስለዘይንጾም ዘለና ጾምና ፍረከልዎ أقدم استباله كنفتصمو እግዚአብሔር ኣብ ልብና ይሕድሮ ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ኔስታሊ ኦርቶዶክስ ተዋህዶ ዩቲዩብ ቻነል ኔስታሊ ኦርቶዶክስ ተዋህዶ ዩቲዩብ ቻነል ጎንጎንቲ ትምህርቲ ስልጠና ኮርስ ያሬዳው መዝሙር በሁሉ ቋንቋታት ስነ ጽሑፋት ዛንታ ቅዱሳን መንፈሳዊ ልብ ወለድ መንፈሳዊ ፊልም ملسي نحتوتاتكم بودكاست كالن اتهبو أجلجلوت توسخي من أكدس أورتروكس توهرو بيت كريستيان النصرات قبلات زخون استفلا ليو من فسحو النبرد نجزانا نقدس بيت كريستيان نهيابات نموبا نخالن زجلجلو هيابات نويدما نخالن زجلجلو نبرتات ناب كل عالم تلخ نزيادة حبريتا نمئزازن موبكاسن بواتساب تيليجرام تدمرو كتميتن 51 تشعت 79 53 22 81 ويدما تدمرو 951 حموشت 21 23 92 56 قسيس تولد جبرة سائلكا موكاسن مزازن